ክብል እቶም ፈረንሳይ ተንብቡ ኣንቢብኩሞ ትኾኑ ኢኹም፣ ኩልኹም ትፍርሙሉ ኣለኹም። ምስቲ ዝኣቱ ደብዳቤ ፎቶኮፒ ጌርና ንዩኒሲያርን ከምኡ እውን ንዩኤን ክንሰደሎም ኢና። እዛ ዝሓለፈ እዋን ዕለት 10 ኖቬምበር ዝገበርናዮ ሰላማዊ ሰልፊ ከምኡ ጌርና ሰዲድና ነርና። ጽቡቕ ሪዛልት ረኺብናሉ። እንድሕር ደኣ ብረኮማንደ ጌርካ ሰዲድካዮ፣ እዚ ኣብቲ ንእትዎ ብዙሕ ግዜ ኣይምልሱልናን እዮም። ኢሜይል ጌርና ከሳይ ንህቦም፣ መብዛሕትኡ ግዜ መልሲ ኣይመጻናን እዩ። ብረኮማንደ ጌርኩም እንድሕር ሰዲድኩሞ ግን መልሲ ክህቡኹም ይግደዱ እዮም። እታ ናይ ኢትዮጵያ ናይ ስደተኛታት ሓላፊት ብደብዳቤ መሊሳትልና፣ ነጽንዖ ኣለና። እቲ ዝሃብኩሞ ደብዳቤ ክንፍትሽ ኣብ ትግራይ ከይድና ኣለና ኢሎም መልሲ ሂቦምና። እቲ ዝተኻእለና መጠን ክንሰርሕ ተረዲእዎም ኣሎ ሽግርና፣ ግን ክንደግም የብልናን። ሕጂ ከዓኒ ኣብቲ ላዕሊ ተጻሒፈን ዘለዋ ኣብ ትግራይ ውግእ ደው ክብል፣ ሰራዊት ህዝቢ ኤርትራ ካብ መላእ ኢትዮጵያ ክወጽእ፣ ኩላትና ኣብ ዓድና ሰላም ክህሉ ኣብ ቀርኒ ኣፍሪቃ፣ ከምኡ እውን ዓመጽ ኣብ ልዕሊ ደቂ ሰባት፣ ካብ ኩሎ ኣብ ልዕሊ ደቂ ኣንስትዮን፣ ከምኡ እውን ኣብ ሲቪል ደው ክብል፣ እቲ ቀንዲ ኣብ ህዝቢ ኤርትራ ክሳይ ዘሎ ከዓኒ ኣብቲ ደብዳቤ ገሊጽናዮ ዘለና ህዝብና እውን ብጥሜት ይመውት ከም ዘሎ ኣይንረስዕ። እቲ ዝክሮ እንድሕር ኮይና እቲ ኮቪድ ምስ መጸ ኩለን ሃገራት ኣፍሪቃ ክቕበላ ከለዋ እቲ ሓገዝ ናይ ኮቪድ ማስክ ይኹን ዝተፈላለየ ነገራት ኣየድልየንን ኢሉ መሊስዎ። እዚ ኸኣ እንታይ የርኢ? ነቲ ህዝቢ ከም ዘይሓልየሉ፣ ነቲ ህዝቢ ከም ዘይግደሰሉ እዩ ዘርእየካ። ሕጂ ኣቦታትና ኣዴታትና እቲ ህዝቢ ኣብ ምንታይ ኣሎ ንፈልጥ ኢና። ኣብ ልዕሊኡ ከዓኒ ውግእ ተወሲኽዎ ብክልተ ብሰለስተ ወገን ኢና ንህረም ዘለና። መቸም ከመይ ጌርና ናትና ከመይ ኢሉ ክውዳእ እዩ? እዚ ናይ ብሓቂ ኢንተርቨንሽን ናይ ኩለን እዘን ዓበይቲ ሓይልታት የድልየና ኣሎ። ሬጉለር መጺና እውን ደብዳቤ ካብ ምጽሓፍ ይኹን ወይ ካብ ምቅዋም ደው ኣይንበል። ድሕር ስቕ ኢልና ብጌርና ክንሓቅቕ ኢና። እሱ እዩ ዘሎ እቲ ጸገም። ኣይንሕመቕ። የቐንየለይ ከዓኒ እዛ ዘይፈረምኩላ ፈርሙላ። መልሲ ምስ መጻና ከዓኒ ብፌስቡክ ይኹን ብዝተፈላለየ መጣሽሙ ክንሕብረኩም ኢና ነቶም ኣብ ስዊዝ ዘለኹም እንታይ ከም ዝበሉና። ብዙሕ ግዜ እኳ ኣይምልሱን እዮም፣ ግን ይስማዕ ኣሎ። እቶም ጸላእቲ ወይ ጸላእቲ ህዝቢ ይሰምዕዎ እዮም። እቲ ቴምፐሬቸር ብኣና ዕቁንዎ እዮም። ኣብ ኢትዮጵያ ኦልሬዲ ከማን ዓንተበይ ይዛረበሉ ነርቲ ሓውና ዋጭዋጭ ክብል ከሎ ብደገ ምንታን እቲ ለውጢ ወይ ይግደድ ስለ ዘሎ እቲ ናይ ኢኮኖሚ ጸቕጥታት ይገብርሉ ኣለዉ ናይ ኢትዮጵያ እምበር ንሕና እኳ ወሪዱና ወላ እንተተዋሃብና እውን ኣብ ኢድና ኣይመጽእን እዩ። ግን እቲ ኣብ ኢትዮጵያ ዝኸይድ ዘሎ ምናልባት እዚ ትግራይ ዝኸይድ ዘሎ ውግእ እውን ምናልባት ንዕኦም ኢሉ ዝመጸ ፈውሲ ንዓና እውን ኾነና ኸውን ተስፋ ንግበር። ለውጢ ከምጽኣልና ኣብ ሃገርና። የቐንየለይ።